ሰላም ሰላም ናይ ንኡድ ቤተሰብ፣ ከመይ ቀኒኹም? ዳሕና ዲኹም? ኣንሕና ዳሕና ኢና፣ እግዚኣብሔር ይመስገን። እና ኣብ ናይ ብቐደማይ ቪድዮ፣ ካብ ናይ ብቐደማይ ቪድዮ ክጅምር እሞ፣ ኣዎ፣ ኤርትራውያን ኣሕዋትና ደይበልኹ፣ ኣነ እንድዒ በቃ ተጋሩ ኢለ፣ በቃ ኩላና ትግርኛ ንወግዕ ተጋሩ ኢና ኦሬዲ ንበሃል ኢለ እየ ሃሙ ኢለና። ብቻ ብካሊእ ይኾነ ፈሊ ክፅውዕ ደልየ ገለ ይኾነ እሱ ከብራህራልኩም ደልየ፣ ብቻ ብሕማቕ ይኾነ፣ ብሓፂሩ ብሕማቕ ይኾነ። ንኩለኹም ቴንኪዩ፣ ኤርትራውያን ለ፣ ተጋሩ ለ፣ ኣምሓሩ ለ፣ ኩሎም ኣብቲ ጉዳይ ዝተሳተፈ ኩሉ ሰብ ቴንኪዩ። ልማል ኣክሊ የቐኒየለይ ካብ ከይበልኩ ክሓልፍ ኢለ እየ ኣልዒለዮ ነይረ። እና ሎማዓንቲ ቪድዮና ለለ፣ እና ንኡድ ቤተሰብ ወለላይ ንእሽተን ሒምዎ እኒኦ። ከቢድ ሕማም ገለ ይኾነ፣ እግዚኣብሔር ይመስገን ዳሕና እዩ። ግን ለለ፣ ብጣዕሚ እያ ተስዕሎ እና ኩሉ ግዜ 2 ዓመት ገለ ትገብር እያ ካብ ትጅምሮ። ካብኡ ግን ሕልፍ ላለት እያ ትመጽእ ነይራ። ሕዚ ግን ብጣዕሚ ልተኸታታሊ ግዜ ተስዕሎ፣ ተስዕሎ እሞ ሕክምና ንረኣያ ተባሂሉ ሕክምና ኸይድና እና ልተዋሃቦም ምግብታት እኒኦ፣ እንጀራ ይበልዒ ምናምን ልተኸልኸሎም እና ልተፈቐደሎም ምግብታት እኒኦ። እሶም ላገዛእና ዕዳጋ ካብኡ ለለ ትሰርሐሉ ተለኹ እንታይ እንታይ ኸይምገብ ገለ ልብል፣ እሱታት ኢና ውዕሎና ሒዝናልኩም መፂና ዘለና እና እሱ ክትርእይዎ ክጋብዘኩም እየ ሎማዓንቲ። ካብኡ፣ እንታይ ይበሃል፣ ሰናይ ትምኒትኩም ወይ ለለ፣ ፅቡቕ፣ እግዚኣብሔር ይምሓርካ በልዎ። እዚ ክብለኩም ተለኹ ሓቂ ንምንጋር ሕማቕ ወይ ከቢድ ሕማም ይኾነ። በቃ ኢንፌክሽንና ጎረሮ ተስዕሎ እያ ብጣዕምና። ስፖርት ምናምን ለለ ኣይሰርሒ ወለላይ። ረቡዕ ረቡዕ ብቻ እዩ ኩዕሾ ልጫወት እምበር ካሊእ ስፖርት ኣይሰርሒ። ስለዚ እሱታት ናብ ኮፍ ለ ምናምን መስለኒ፣ ብኡ ልመፀ እዩ መስለኒና። እቲ መድሓኒታት ልተዋሃቦ ብወረቐት እዩ። ወረቐት ላንበብካ ኢኻ ሰሙን ሰሙን መድሓኒት ትቕይረሉና። ናብ መጋግባ እዩ እና ብጣዕሚ ተሞቺና እዩ እቲ ሃሙ ምዃኑ ፅቡቕ እዩ። ከኒና ምውሓጥ ኣነ ብዙሕ ልመክር ዓይነት ሰብ ይኾንኩ ኢሉ ባዕለይ ኢለ ኣይወስድ እዩ ብዙሕና። ከኒና ምናምን ሰለ ይኾነ ደስ ኢልኒ እዩ። ምግቢ ምግቢ እዩ። ብምግቢ ልዕረ ተኾይንለ ያው፣ ደስ ይልብልና። ብቻ እግዚኣብሔር ይምሓርካ በሉለይ። ኣንለለ ጠፊእና ይልቐንና፣ ኣንለ ንእሽተን ሒምኒ ሀዚ ምቺ ምናምን። ብቻ በቃ ለሕመመና ገለ ስለ ዝኾነ እዩ። እና ናንኡድ ቤተሰብ ካብኡ ክዳንና ቀያይርና ወዲያው መንገዲ ጀሚርና ማለት እዩ። ክዳን ለኣነ ክርኢ ምናምን እዩ ሓሳበይ ነይሩ። ካብኡ ወዲያው ታክሲና ሒዝና ኣብ ታክሲ፣ ምቕራፅ ብጣዕሚ ኢና እሱ ለኣነ ለኮንፊደንስ የብልናይ። መብዛሕትኡ ግዜና ንቤተሰብ ደገ ለይ ንቐርፀሎም ልኡ እዩ። ብጣዕሚ ስለ ለሕፍር እዩና። ካብኡ ቆንጆ ሻርፕ ኣግኒ፣ ሻርፕ ለ ሹራብ ለ ማለት እዩ። ረእይዋ ደስ ትብሊ፣ ብጣዕሚ እየ ፎትየ ኣነ፣ ብጣዕሚ ከለራ ምና። ካብኡ ለለ ንኩሉ ግዜ ትኾን እያ። ንነብሰ ፁር ኮይንካ ለ ለይኮንካ ለ ትዝንጠላ ትኽእል ዓይነት እያ እና እዚኣ ምስ ረኣና በቃ እምበኣይ እዚኣ ገዚእና ንውፃእ ተባሂልና ወፂና። ካብኡ ወለላይ ሃም ዝበልኩኹም ልመድሓኒቱ ለድልዮም ነገራት ኩሎም፣ ለሚን ገለ በቃ ኩሉ፣ ምግቢ ከምዚ ኣሕምልቲ ቆስጣ ገለ ዓይነት እዩ ተመኺሩና። እሱታት፣ ላገዛእና ማለት እዩ። ካብኡ ላብ ሓንቲ፣ ብዙሕ ነገር ላሓዘት ገዛ ኣቲና ድኳን ኩሉ ነገር ዳርጋ ኣብኡ ኢና ገዚእናዮ፣ ብዙሕ ኣይደኸምናይ። ካብኡ እቶም ልገዛእናሎም ነገራት ልከርእየኩም እየ። ቅንጨ፣ ዓረስ ማለት እዩ እና ድፉን ብርሽን ልኡ ብቻ ለድሊ። ካብኡ ለለ እዚ፣ እንታይ ይበሃል? ሞሪንጋ፣ እና፣ ዝንጅብል፣ ልተጠሓነ ዝንጅብል ገለ ኩሉ ገዚእና ኣብቲ ድኳን እሱ ምስ ኣማላእና ኣብዚ፣ ጻዕዳ ሽጉርቲ ብጣዕሚ ፍሩይ ደስ ልብል ጻዕዳ ሽጉርቲ ነይርዋ። ጻዕዳ ሽጉርትና ገዚእና ላብዚ ለለ ና ፍሩት መሸጢ ብሮኮሊ ምናምን ንገዝእ ለለ ላብኡ መጺና። እሱታት ለብዚ ያው ላጠየቕና ወለላይ ኣብዚ ክቐርጽ ብጣዕሚ ስለ ለሓፈረ ልነበረ ኩሉ ቪድዮታትና ሓጺር ሓጺር እዩና። ሓቁ ለ እዩ ብጣዕሚ ሼም ለትሕዝ በተለይ እሱ ለይለመዶ። ካብኡ ለለ እንቁላሊሕ ለለ፣ ቅድሚ ገና ከዚ እዩ ልረክስና፣ ከዚ ገዚእና ብበዝሒ ማለት እዩ። ካብኡ ያው ኣነ ነብሰ ፁር እየ ወለላይ ኢለ ጠሚና ሰላጣ ንበልዕ ኣቲና። ሰላጣና በላሊዕና ልመቕመጢኡ ልኾነ ኣቕሓ ጎማ ገዚኤ፣ ኣብ ፌስታል ምልቋም ይፈቱ እየ ኣነ። ልኾነ፣ ኣብ ኣጋር ነገር ትኾን ተሎ ደስ ይብለና፣ ማለት ኣብ መትሓዚኡ ክኾን ተሎና እሱ ጻዕዳ ሽጉርቲ ምናምን ላርአኹኹም እዩ ልገዛእናዮም ነገራት። ጊደይ ኢለ ነይራ፣ ልጊደይ ኢለ ላርአናያ ለሚን ገዚእና። ካብኡ፣ ልተኸርኸረ ስገም ብዙሕ ብዙሕ ዓይነት ኢና ገዚእና እናለለ ዘቢብ፣ ልተወሰነ ልተወሰነ ክበልዕ ለኒኦ ተባሂሉ እሱ ለገዚእና። ካብኡ ድፉን ብርሽነ ኢለ ላብ መቕመጥየ ከምዚ ገይረ ገላቢጠ ገለ ኩሉ ትርእይዎ ኢኹም። በብቦትኡ ትሒዘዮ። ካብኡ ጊደይ ለለ ሓገዘትኒ ምናምን ማለት እዩ። እና ና ንኡድ ቤተሰብ ገና ይመጽእ ኣሎ። ገና ኣነ ካብዞም ብጣዕሚ ልፈትዎም በዓላት ሓደ እዩ። ትዝክሩ ኢኹም ዓሚለ ደስ ልብል ጌርና ሓሊፍናዮ ነርና ምናምን እና ሕዚ ለለ ቆንጆ ቪድዮ ሒዝናልኩም መፂና ልገና ልኾን ትሕጎስሉ ኢኹም። ና በዓል ቪድዮ ለለ ሃም ትፈትይዎ ኩሉ ግዜ ኢኹም ትነግሩኒ እና ኣብቲ ቪድዮ ተፀበዩኒ ኢኹም። ቆንጆ ነገር ሒዘ ክመፅእ እየ። ካብኡ ኣይንጠፍ ኢላ ንሃም ንጠፍእ ኣለና ዳተረድእና ግን ንስኹም ለተረድኡና ብጣዕሚ ሃም ፈቲኹምና ወይ ብጣዕሚ ቪድዮና ስለ ደስ ልብለኩም ቶሎ ምፁ ሃም ትብሉና ብደንቢ ኢና ንርዳእ ንሕናና። ኣንሕና ለ ክንጠፍእ ብጣዕሚ እዩ ልድብረና፣ ደስ ኣይብለናይ። ግን እቲ ኩነታት ስለለየጠዓዓመልካ ካብኡ ለ ና ጥዕና ጉዳይ ኮይኑ ወለላይ ለሒምዎ ኣነ ለላሕመመኒ እሱታት ስለ ዝኸበደኒ እዩ። ካብኡ ለዳ ፋሚሊ ትኸድና ፋሚሊ ጉዳይ ይገጥመካ ገለ እሞ ምስቲ ቆልዓ ምህላይ ምናምን እሱታት እዩ ለጥፈአናና። ንስኡ ብጣዕሚ ይቅርታ። ካብኡ ዝለለ ቅንጨይ ብዙሕ ዝበለ እየ ገዚአ ነይረ። እታ ጎማ ለለ 1 ኪሎ ለ1 ኪሎ ስለ ትሕዝ ፍርቀን ኣብታ ፌስታል ገይረ ፍርቀን ለለ ኣብዛ ጎማይ ገልቢጠ የቕምጦ ኣለኹ ማለት እዩ። ማለት ረእይዎ ደስ ይብል እቲ መቕመጢ ልበዓል ደስ ይብል ማለት ልሃምዚታት ይኾን እዩ። ካሊእ ነገር ኢኻ ክትቕርበሉ ለይትኽእል እምበይ ሃምዚ ዓይነት ሽኮር ገለ መዐቀኒ ብቻ ይኾን እዩ። ኣነ ልፈትቶም ነዋሕቲ ጥርሙዛት ለለዉ እንዲዮም፣ እሶም ግን ከግንዮም ይኸኣል ኮይና ስኡ ኢለ ጎማ እየ ገዚአ። ካብዚ ልዘቢብ ትኾን ለዛ ንእሽተን እዚኣ ገዚአ። ልዘቢብ ለለ ብጣዕሚ ከከ ሓሙሽተ ፍረ ወይ ገለ ብልተወሰነ ብላዕ ስለ ዝተባሃለ ዝተወሰነ ይኣኽለካ ኢልና ንእሽተይ ኢና ገዚእና። ካብዚ ይኣኽሎ ድዩ ምናምን ኢልና ምስ ማዘር ላዋጋዕና እዩ። ብቻ እቲ ውዕሎና ከምዚ እዩ ነይሩ። ሎማዓንቲ ኣብ ዕዳጋ ኢና ውዒልና። ካብኡ ሎማዓንቲ ክሰርሐሉ ተለኹ እቲ ዝተኣዘዞ ምግቢ ለለ ትርእይዎ ኢኹም። ብጣዕሚ ደባሪ ምግቢ እዩ ማለት ኣሕና ንግሆ ብደንቢ ቁርስ፣ ምሳሕለ ብደንቢ፣ ድራርለ ብደንቢ፣ ማማሸይለ ሃምኡ ኢና ለሚድና። እና ምግቢ ቀንስ ትበሃል ተለኻ ብጣዕሚ ይኸብድ እዩ። ወለላይ ልባዕሉ ንእሽተን ከቢድዎ እዩ እኒኦ ኸዝና። ግን ያው ልጥዕና ክሳዕ ዝኾነ ድረስ ማለት ብእኡ ይኽደሉ ሕማሙ እምበይ በቃ ምንም ችግር የብሉ ኢልና ኢና ተቐቢልናዮ እኒአና። ብቻ ኩሉ ረእይዎ ልገዛእናዮ ኣፍተን ጎማይ ኣቕሚጠ ማለት እዩ። ካብኡ ና ንግሆ ንግሆ በቃ ቁርሱ ተባሂለን ዝተሰርሓ እዚአን እየን። ጸባ፣ መዓር፣ ጻዕዳ መዓር ማለት እዩ። ጻዕዳ ሽጉርትና ዝንጅብል ብሓደ ሃምዚኣ ጌርካ ተፍልሐሉ። እሰን ምስታይ እያ በቃ ቁርሱ። ካብኡ ረፋድ 4 ሰዓት ለለ ኣራንሺ መዓር ጾሚቕካ ማለት እዩ። እሳ ለለ ረፋድ 4 ሰዓት ካብኡ ምንም ምግቢ ኣይበልዕ። ብድሕሪኡ ኣራንሺ ፍሩት ብቻ ይበልዕ እምበይ እንጀራ ምብላዕ ኣይፍቀዲ፣ ክበልዕ ይኽእል እዩ ምናምን ሃምኡ እዩ ተባሂሉ። 1 ኪሎ ንእሽተን ክቕንስ እኒአዎ፣ ስብሒ ምናምን ከጥፍእ እኒአዎ ኢሎሞ። ካልኣይ ለለ እታ ጎረረኻ ብዚ ዝተኣዘዞም ነገራት መረርቲ ነገራት ብኡ ሃም ትጠፍእ ስለ ዝተነገረ ያው ወለላይ ለለ ጎበዝ እዩ፣ ጠንካራ እዩ ብጣዕሚ። ይሕግዘኒ ኢቭን ላሕመሞስ ላመፀ ላሓገዘኒ እና ብቻ እግዚኣብሔር ይመስገን ላብ ጥዕኑ ይመለሰለይ እምበይ ኣነ ካሊእ ምንም ኣይደሊ። ካብኡ እዚ ዝተኸርኸረ ስገምና ብርሽናይ ኣሬ ብሓደ ማይ ብማይ ሃይላንዲ ገይረ ብደንቢ ምስ ፀሓፀብክዎ ገይረ ሩዝ ለልበይኖ ብሲለ እዘን ልውኡ ልኾናን ለብሓደ ብሲለ መጨረሽቱ ብስል ምስ በለለይ መረቕ ምእታው ብቻ ማለት እዩ። እሳ ለለ ሃይላንድ ማይ ኣብ ቦይለር ኣፍልሕ ኣቢለ ኣእቲ ሾርባ ብቻ ክበልዕ ስለለዎ እሰን ገይረሉ ማለት እዩ። እና ናኑድ ቤተሰብ ና ሎማዓንቲ ቪድዮና እዚ ይመስል ነይሩ። ሃም ደስ ሃም ለለኩም ተስፋ ንገብር። ሃም ትበልኹኹም ቆንጆ ና በዓል ፕሮግራም ተጸበዩና ኢኹም። ንኡደይ ሃመይ ኣም ለዓበየ ከርእየኩም ደልየ እየ። ዳ ፋሚሊ ላ ተጫወተ መጨረሻ ኣትየልኩም ዘለኹ እና ሃይ ይብለኩም ኣለዉ እዚ እና ቴንኪዩ ባይ።